سلام كبرت نايت شانال تكتاتلتي كمي كأنهم كل شأن تهوني أنا رئيتو كابلب እንዳመስገንኩ ሎሚ ድማ ሂዘልኩም ዝመጻኹ ናይ ባህልና ምግቢ ክንሰርሕ ከለና ማለትም ደርሆ ስጋ ከምኡውን በርበረ ዘለዎ ፀብሒ ክንሰርሕ ከለና እንታይ ዓይነት መከለሲ ቅመም ኣብ መወዳእታ ንጥቀም እትብል ቪድዮ እያ ክሳብ መወዳእታ ሓቢርኩምኒ ክጸንሑ እድመኩም ባርከስ ሎሚ ሸውዓተ ዓይነት ቅመማት ኣለውኒ ትጥቀመሎም ኩለን በብሓደ ምስ ሽመን እንዳፀሓፍኩ ክቅርበልኩም ኣነ ኩልሻ ቅመማተይ ስጥም ዝበለ መክደኒ ደለዎ ገይረ ከዲነ ደቀምጦ ምክንያቱ መክደኒ እንድህር ደይብሉ እቲ ቅመማት ናቱ ላዛ ይስእን እዩ ናቱ ቃና ማለት እዩ ምክንያቱም ይነፍሰሉ ስለ ዝኾነ ኩልሻ ክንጥቀም ከለና መክደኒ ዘለዎ ኣቅሓ ትንጥቀም ብዝበለፀ ይምረጽ ማለት እዩ ባርከስ ኩለን በብሓደ ትጥቀመለን ኣብዚአን ክግምጥለኒ እዚ ኮረሪማ እዩ ከይተጨጨፈ ከሎ ማለት እዩ እዚ ንመርኣይ እምበር ምናልባት ክትገዝኡ ከለኹም ብከምዚ ዝሽየጥ ሕጂ ከም ዘረኣኹኹም እዚ ድማ በኣለይ ካብ ውሽጡ ጨጭፌ ዘውፃእኽዎ ማለት እዩ ኮረሪማ ዋላ እዚ ንመርኣይ እምበር ኩለን ኣይኮነን ንጥቀመለን ኩሉ በብሓደ ሽሙ ክጽሕፈልኩም እጂ ብዝበለፀ ነዚ ቅመማት ጊዜ ፀሓይ ተኾይኑ ኣብ ፀሓይ ጽቡቕ ገይሩ ክነቅጽ ኣለዎ ኣብ ጊዜ ቁሪ ተኾይኑ ድማ በኣልና ቁሩብ ሓዊ ከይበዝሖ ክቅለዋ ኣለዎ ማለት እዩ ዊን ክጽለው ድሃር ክጣሓን ከሎ ጽቡቕ ገይሩ ክጣሓነልና ማለት እዩ ኣነ ዝቅመም ኩልሻዕ ካብ ገዛ ይጠፍእን እዩ ምክንያቱም ምዳና ወደ ዓመት ክመጽእ ከሎ ዊን ስጋ ብዝበዝሐ ጊዜ ደርሆን ስጋ ክንገብር ከለኹ ኣብ መወዳእታ ጋዘይ ምስ ኣጥፋኣኹ እቲ ፀብሒ ምስ በሰለ ኣብ ላዕሊ ግድን ይጥቀመሉ እቲ ቃና ፀብሒ ድማ ዊን መቀረቱ ብጣዕሚ ጽቡቕ እዩ እጂ በብሓደ ዝፅሒፈዮ ኣለኹ ምናልባት ብዙሓት ብቀዳማይ ጠሲም ክሰርሕ ከለኹ እቲ ቅመም እንታይ ይመስል ሽሙ እንታይ ይበሃል ስለ ዝበልኩምኒ እዚ ኮረሪማ እዩ ከይተጨፍጨፈን ተጨጭፉ ማለት እዩ እዚ ከሙን ይበሃል ኣብ ኩሉ እዚ ዝገዛእኽዎ ኣብ እንዳ ኣዕራብ እንዳ ህንዲ እንዳ ስሪላንካ ይርከብ እዩ እዚ ቅንፍር እዩ ቃርፋ በርበረ ጸሊም ዘይተጣሃነ ማለት እዩ ብጥሪኡ እዚ ድማ ካዕካዕ ይበሃል ብትግርኛ ካዕካዕ ይበሃል ኣብ ሱዳን ንብዚ እንጂ ብምቅጻል ነቲ ካዕካዕ ንከሪአኩም እምበር ብጥርሙዝ ዊን ድማ ብመጉድኢ ገይረ ብከምዚ መገዲ ጨጭፈዮ ኣለኹ ምስ ተሰበረ ነዚ መስል እጂ ናፍቲ ኣጠቃቅማ ክወስደኩም ሓንቲ ሻሃኒ ብምቅራብ ከምኡውን መዕቀን የድልየና ኩሉ ነዚ ክገብሮ ኣይክእልኒ ምክንያቱም
እዚ ቅመም ምስ ሰራሕኽዎ ማለት እዩ ካብ ሓደ ወርሒ ስጋብ 2 ወርሒ ክፀንህ ይኽእል እዩ ክንጥቀመሉ። ብድሕሪኡ ግን እቲ ቃና ዋላ እንዳጠፍአ እዩ ዝኸይድ። ሕጂ ክገብር ከለኹ ከም ዝረኣኹምኒ በዚኣ ማንካ ካብ ኮረሪማ 4 ገይረ ኣለኹ። ካብቲኦም ካልኦት ድማ ከክልተ ማንካ ናቱ ናይቲ ቅመም ማንካ ኣለዎ። ኩሉ ከክልተ ዝገብር ዘለኹ ከም ዝረኣኹሞ ብምቅጻል እቲአን ኣብ ሻሃኒ ገይረየን ዝነበርኩ ኩለን ኣብ በቦተአን ክመልሰኒ ምእንታን ንምስራሕ ክጠቕመኒ። ኣሎ ኣብ ዝኾነ እንዳ ሓበሻ ቦታ መኸለሲ ፀብሒ እንተኢልኩም ትረኽቡ ኢኹም። ግን ብዝበለፀ ኩሉ እቲ ቅመም ኣብ ኢድና ከሎ ዝተሰርሐ ካብ ምግዛእ ኣብ ገዛና ምድላውሲ ኣዝዩ ቀሊልን ንጥዕናና ከማን ክንደይ ግዜ ኣብኡ ከም ዝተቀመጠ ክንፈልጥ ስለ ዘይንኽእል ባዕልና ብቀሊሉ ኣብ ገዛና ከምዚ ጌርና ነዳሉ ማለት እዩ። ሕጂ ባዴላ ገይረ ክፀልዎ ማለት እዩ ካብ 3 ደቂቃ ስጋብ 5 ደቂቕ ማለት እዩ። ብጣዕሚ ክቁሎ የብሉን ከም ዝነገርኩኹም፣ ምክንያቱም ኣብ ብሱል ፀብሒ ስለ ዝኣቱ ክመርር ይኽእል እዩ እንድሕር ብጣዕሚ ተቀልዩ። ሕጂ ነቲ ኣጋዘይ ከጥፍኣየ ብምቅጻል ኣብ ወረቐተይ ክግምጥሎ ሸሃኒ ምስ ገበርኩ ፅሩይ ወረቐት ገይረ ክግምጥሎ እየ ቁሩብ ስጋብ ዝዝሕለለይ ማለት እዩ። ሕጂ ኣብዚ ዘዳለኹ ወረቐት ገምጢለ 5 ክሳብ 10 ደቂቕ ዝኸውን ከዝህሎየ ብድሕሪኡ ግድን ነዚ ክንሰርሕ መጣሃኒ የድልየናዩ ናይ ቅመም መጣሃኒ ማለት እዩ። ሕጂ ምስ ዝሃለ ኩሉ ስለ ዘይክእሎ ብፍርቃ ፍርቂ ገይረ ድጥህኖ 2 ሻዕ እዩ ዝጠሃን። ፅቡቅ ገይሩ ክጠሃን ኣለዎ ምክንያቱም ተረርትዮም እቲኦም ዝጠሃኑ ነገራት ምዳናት ይከኣከኣን ቃርፋን ተሪር ስለ ዝኾነ ቀልጢፉ ኣይጠሓን እዩ። ኣነ ኩሉ ሻዕ እየ ዝጥቀም ነጊረኩም ኣለኹ ገዛይ ዘዳሉ እንጂ ነዚ ምስ ገበርኩ ግድን መንፊት የድልየኒ እዩ።
እጂ እዚአን ብላዕሊ ዝተነፍያ ንፋይ ምስቲ ካልኣይ ክጥህኑ እዩ ማለት እዩ ኣይደፍኡኒ ጥቀመሉ መልሰ እጂ ነቲ ዝተረፈ ቀመም ምስቲ ንፋይ ብሓንሳብ ክጥህኑ እየ እጂ ነዚ ቀመም ግን ሃደራኹም እንትርፉ ኣብ ቀይ ፀብሒ ኣብ ኣልጫ ኣይኣትውኒ ብፍጹም ናይ ኣልጫ በኣሉ ካልእ ቅመም ኣለዎ እንድህር ትደልዩ ኮይንኩም ኣብ ናይ ኮሜንት ቦታ ግደፉለይ ናይ ኣልጫ ቅመም ድማ ኣብ ቀጻሊ ሂዘልኩም ክቀርብ ማለት እዩ ናይ ኣልጫ ቅመም ንቀይሕ ፀብሒ ይኸውን እዩ ኖርማል ናይ ቀይሕ ፀብሒ ቅመም ግን ንኣልጫ ኣይከውን እዩ ምክንያቱም የጠልሞ እዩ እምበኣርከስ ከምዚ ገይረ ነፍየ ምስ ወዳእኹ መክደኒ ዘለዎ ኣቕሓ ሕጂ እውን ከዳልው እየ ብድሕሪኡ ኣብኡ ከእትወ ቅመም ድማ ኩላህና ክንጥቀም ከለና ክበዝሕ የብሉን ዋላ ክንጥቀመሉ ኣብቲ ፀብሒ ክነእቱ ከለና ንማለት ፍርቂ ናይ ሻሂ ማንኪያ እምበረይ እንድህር በዚሑ ድማ ይመርር እዩ እቲ ፀብሒ ዋላ ቃንኡ ቅይሩ ከም ኣንተይ ዝበልክዎ እምበኣርከስ ክቡራት ናይቲ ቻናል ተከታተልተይ ካብ መጀመርያ ስጋብ መወዳእታ ሓቢርኩምኒ ግዜኢኹም ሰዊኢኹም ምሳይ ስለ ዝፀናሕኹም ካብ ልበይ ዘመስግነኩም ኩልሻዕ ምትብባዕኹም ኣይፈለየኒ በቢ ዘለኹሞ ሰሰናይ ይምነየልኩም ባይ